ሰላም ክቡራትን ክቡራንን፣ ብምኽንያት ቅዱስ ዮሃንስ እነካይዶ ዘለና ፍሉይ መደባት ይቕጽል ኣሎ። ሕጂ እውን ኣብ ኣዳራሽ ክለብ ቦሎኛ ምስ ስነ ጥበበኛ ሚካኤል ሓጎስ እነካይዶ ዕላል ክህልወና እዩ። ሰናይ ምክትታል። ሚካኤል ሓጎስ ኣብ ባህላዊ ጸወታታት ብፍላይ ከኣ ምስ ኣብ ያታ ተመርኮሰ ዜማታት ብምድራስ ዝተፈላለየ ስርሓት ዘቕርብ ዘሎን ንዝተፈላለዩ ስነ ጥበበኛታት ድማ ዝተፈላለየ ደርፍታት ብምእንጋድ ተሰማዕትን ጸለውትን ዝኾና ፍርያት ዘበርክት ዘሎ ህቡብ ስነ ጥበበኛ እዩ። ዘዳልዎም ዜማታትን ግጥምታትን መሰረቶም ካብቲ መበቆል ስለ ዘይርሕቑ ኣብ ተሰማዕነቶም ይኹን ኣብ ዕዙዝነቶም ፍሉይነት ኣለዎም። ሎሚ መሪጽናዮ ዘለና ግን ኣብ ባህላዊ ሸነኽ ዘተኮረ ክኸውን እዩ። ሰናይ ምክትታል። ፈለማ ሚካኤል ሓጎስ፣ ርሑስ ቅንያት ክራማት ጸኒሕና፣ ሕጂ እውን ናብ ቅዱስ ዮሃንስ ነሰግር ኣለና። ርሑስ በዓል ክብለካ ይፈቱ። ብምቕጻል ኣብ ናይ ሎሚ፣ ሚካኤል፣ ከም ዝፍለጥ ኣብ ባህላዊ ሸነኽ ዘተኮረ ስራሕ ኢኻ ተቕርብ። ነዚ ባህላዊ ሸነኽ ናይዚ ደርፍታትና ድማ ብዕምቆት ትሰርሓሉ ኣለኻ። መሰረት ናይዚ ስራሕ ካበይ እዩ ዝብገስ? ንስኻ ኸ ነዚ ንበዓላት ወይ ድማ ምርኩስ እንገብሮ ዘለና ናይ ሎማዓንቲ ጸወታ፣ ኣብቲ ባህላዊ ሸነኹ ዝደፋፍኣካ ምኽንያት እንታይ እዩ? ነቲ ዕድል ንምርካበይ ከመስግን እፈቱ። ድሕሪኡ ነዚ ናይ ባህላዊ ስርሓት ብኸመይ ዕሙቕ ኢለ ክሰርሓሉ ጀሚረ። እቲ ባህላዊ ኣነ ብጣዕሚ እየ ዝፈትዎ። ስለምንታይ? ክቡር ባህሊ ስለ ዝኾነ፣ ካብ ዓበይቲ ሰባት፣ ካብ ኣብ መገሻታት እትገሾ፣ ኣብኡ ከይድካ እተቕርቦ ሕቶታት፣ እሶም ድምልሱልካ፣ ምስ ኣዴታት ከምኡ ምዕላል፣ ከምኡ ኣዕሊለ ዝረኸብክዎ ተኣሽሙ እዩ እምበር፣ ብመጽናዕቲ ዝረኸብክዎ ኣይኮነን። ሕራይ፣ እቲ መብዛሕትኡ እቲ ድርሰታትካ ኣብቲ ባህላዊ ዘተኮረ እዩ። እቲ ትመርጾ ቅርጺ ኣጻውታኻ ወይ ድማ ነቲ ዜማኻ ንምድራስ ትግልገለሉ ኣገባባት ከ እንታይ እዩ? እዚ ነቲ ንምድራስ ዝጥቀመሉ ሜላታት መጀመርታ ካብቲ ባህሊ ኣይወጽእን እዩ። ስለምንታይ? ካብቲ ዝጸንሐ ናይ ኣቦታት፣ ናይ ኣዴታት፣ ናይ ኣባሓጎታት ዝጸንሐ መንቀሊ ተበጊሰ፣ ኣብኡ ድማ ናተይ ፈጠራ እንዳወሰኩ፣ ነቲ ጣዕሚ ዜማ ከም ዘይጠፍእ ይኸውን ኣሎ። እንታይ ይሕግዘኒ? እቲ ዝጸንሐ ባህላዊ ዜማ ምቁርን ዘይተጸላእን ስለ ዝኾነ። ሚካኤል፣ ከም ዝፍለጥ፣ ንስኻ ወዲ 4 ዓመት ከለኻ ኢኻ ስንክልና ኣጋጢምካ። ናይ ዓይኒ ስንክልና ምስ ኣጋጠመካ ድማ ክሳብ ሓምሻይ ክፍሊ ኣብ ቤት ትምህርቲ ዓይነ ስውራን ኣብርሃ ባህታ ተማሂርካ ኢኻ። ኣብኡ እውን መሰረት ናይ ሙዚቃ ኢኻ ጀሚርካ። እስከ እቲ እዋናት እቲ ናይ ፈለማ ምስ ስነ ጥበብ ዝጸንበረካ ኣጋጣሚ እንታይ እዩ? እቲ ኣብቲ ቤት ትምህርቲ ዝቐሰምካዮ ተመክሮ ከ እንታይ ዝመስል ነይሩ? ኣብቲ ቤት ትምህርቲ ምስ ኣተኻ፣ ልክዕ ከም ካልእ ዓውደ ትምህርቲ፣ ሙዚቃ ዓውደ ትምህርቲ ኣለዉ። ኣብኡ ምስቲ ንእሽተይ ምንባረይ ናይ መዝሙር መዘምራን ኮይነ ማለት እዩ። ኣብኡ ይዝምር ነይረ። ብግቡእ ድማ ሳፕራኖ እስኻ ከምዚ ትሕዝ፣ እስኻ ኣልቶ ከምዚ ትኸውን፣ ከምኡ እንዳተባሃለ እቲ መሰረታዊ ናይቲ ሙዚቃ ትምህርቲ መምህር ዮናስ ምሂርና። ብኡ ብኡ ነቲ ስነ ጥበብ ከም ዝምባለ ሒዘዮ እሰርሓሉ ኣለኹ። ሕራይ፣ ጽቡቕ ትሰርሓሉ ኣለኻ። ሕጂ እውን ንተዓዘብትና ዝተፈላለዩ ትሕዝቶታት ቀሪብካ ኣለኻ። ኣብዚ እውን ሙዚቀኛታት ዓጂቦም ከጻውቱኻ እዮም። ድሒርና ንምልሶ ሕቶ ክህሉ እዩ። ግን ከም ሓደ ሙዚቀኛ ንፈለማ እዋን ኣብ ዳሳት እውን ትጻወት ኢኻ፣ ኣብ ዝተፈላለየ መርዓታት ኣብ ውሽጢ ኣስመራ ይኹን ካብ ኣስመራ ወጻኢ። መጀመርያ ሲ ከመይ ገይሮም ተቐቢሎምኻ? ንጓይላኸ ብኸመይ መገዲ ትጻወቶ? መጀመርታ ናብ ዳስ ዝጀመርኩሉ፣ መርዓ ዝጀመርኩሉ፣ ደራፋይ ምዃነይ ደርፊ ከም ድፈቱ ይፈልጥ ነይሩ። ዑቕባይ ሽሙ ኦርጋኒስታ እዩ። ሽዕኡ ናይ እንዳ ሓወቡኡ መርዓ እዩ ነይሩ። እስኻ ተጻወተልና ስለ ዝበልዎ፣ ሓደ ተስፋለት ሽሙ ከኣ በዓል ክራር ነይሩ። ሕጂ ክልቲኦም ክኸዱ ዝሓሰብዎ ንዓይ ሳልሳይ ወሲኾም። ሰንበት መዓልቲ እያ ነይራ ምሸት፣ ክንጻወት ሓዲርና። ሽዑ ኣነ ብዙሕ እዚ ደርፊ እዚ ናይ ባህላዊ ድፈልጦ ብዙሕ ኣይነበረን። ብጀካ እቲ ሽዑ ብካሴት ዝሰምዖ ዝነበርኩ ናይ በረኸት መንግስተኣብ፣ ኣቶ ብርሃን ሰጊድ፣ ከምኡ ዝኣመሰለ ነዚ እንዳደረፍኩ ኣጉሒናያ። ብኡ ብኡ ዑቕባይ ምስ ተስፋኣለም ሽሙ ኣብ ቃኘው ዝነብር ይሰርሕ ስለ ዝነበረ፣ ኣታ ተስፋኣለም ሓደ ሳልሳይና ዝኾነናሲ ካብ ናትካ ኩሉ ግዜ ሓደ ዓይነት ደርፊ ዝኸውን ሚካኤለ ዝበሃል ኣሎ፣ እንተስራሕናዮ ከመይ ኣለዎ ኢሉ ተዘራሪብዎ። ሕራይ ኣምጻዮ ምስ በሎ ተራኺብና፣ ተዘራሪብና። ብድሕሪኡ ልክዕ ከም ሳልሳዮም ምስኦም ክሰርሕ ጸኒሐ። ብኡ ብኡ እንዳቐጸለ ከዓ ምስ ዝተፈላለየ ስራሕ ናተይ ከይተረፈ እንዳሓዝኩ እቕጽል ኣለኹ። ራይ ጽቡቕ እምበር ንሎሚ እውን ዝተፈላለየ ትሕዝቶታት ክህልወና እዩ። ሕጂ ካብተን ነዚ በዓል እዚ ኣዳሊኻየን ዘለኻ ደርፍታት ኢና ክንጅምር። ቀዳመይቲ ደርፊ በዚ ኣጋጣሚ ነዚ በዓል ዝውክል ኢልካ ነርካ። እንታይ እያ ትብል? መሰረታ ኸ ካበይ ኢኻ በጊስካያ? እቲ ሓበሬታ ሂብካ ናብ ጸወታ ክንከይድ ኢና። እዛ ሕጂ ነቕርባ ካብቲ ናተይ ካሴት እንድዩ፣ ግን ቅነ ዮሃንስ ስለ ዝኾነ፣ ምስቲ ኣጋጣሚ እቲ ቢታ ኸኣ ስታሊለይ ስለ ዝኾነት፣ ብኣ ንዓልግብ ኣቢለ ናብታ ደርፈይ ምኻድ ትሓይሽ። ራይ ጽቡቕ። ክቡራትን ክቡራን ተኸታተልትና፣ ኣብዚ ምስ ስነ ጥበበኛ ነካይዶ ዘለና ምስ ሚካኤል ሓጎስ፣ ፈላሚት ደርፍና ትኸውን፣ ኣብ ስታሊለ ተመርኮሰት ናቱ ደርፊ እያ ክትከውን። ጸኒሕና እውን ሕቶታት ክህልወና እዩ። ምኽንያቱ ከምዛ ቅድም ኣቢለ ዝጠቐስኮ፣ ስነ ጥበበኛ ሚካኤል ሓጎስ፣ ብዘይካ ንገዛእ ርእሱ ዝደርሶ ግጥምታትን ዜማን ንዝተፈላለዩ መንእሰያት እውን፣ ንገዳይም ድምፃውያን ዝዓደለ ኣበርክትኡ ድማ ዕዙዝ ስለ ዝኾነ ተመሊስና እውን ነቲ ተመክሮኡ ክንፍትሽ ኢና። ምክትታልኩም ቀጽሉ። ክቡራትን ክቡራን ተኸታተልቲ ኣገልግሎት ቴሌቪዥን ኤርትራ፣ ኣብዚ ምስ ሙዚቀኛ ሚካኤል ሓጎስ እነካይዶ ዘለና ዕላል ተወሰኽቲ ናብ ውልቀ ፍርያቱ ኢና ከነተኩር። ኣብዚ ሓለፈ ዓመታት ኣብ ባህላዊ መሰረት ዝገበረት ሓንቲ ኣልቡም ዘርጊሑ ነይሩ። ሚካኤል፣ እዛ ኣልቡም እዚኣ ቀዳመይቲ ኸያ፣ ግን ኣብ ዝተፈላለዩ እዋናት ነዊሕ ዓመታት ኮይኑ ኣሎ ኣብኡ ክሰርሕ ጸኒሕካ። ሓደ፣ መበገሲ ናይዛ ስራሕካ እንታይ ነይሩ? ክንደይ ደርፍታት ኢኻ ናብ ስቱድዮ ኣቕሪብካ? ንክንደይ ዝኣክል ግዜ ወሲድልካ? እዛ ካሴት ክሰርሓ ከለኹ ኣቐዲመ ተዛሪበ እየ። ናይ ካሴት መደብ ጥራሕ እዩ ነይሩኒ፣ ግን ብድኾነ ብድኾነ ኣይሰለጠን። ኣብ 2009 ተወዲኣ እታ ካሴት፣ ማለት እታ ሓሳብ ወዲአያ። መወዳእታ 2010 ተወዲኣ። ሽዑ ምስ ሓሰን ስሌማን ክራር ኣብ ጉጅለ ባህሊ ስብሪት ኣሎ። ምስኡ ንዘራረብ፣ ኣነ ካሴት ክገብር እየ ዝደሊ። ዋ፣ እዚ ኸማን ደንጒኻ፣ ምስ ድምፅኻ፣ ምስቲ ካልእ ካልእ ደርፍታት ብብዝሒ ናይ ባህላዊ ነገር ትፈልጦሲ ደንጒኻ ምስ በለኒ፣ ኦይ፣ እሞ ኣነ ንሰብ ስቱድዮ ክዛረቦም ክሓፍር እየ፣ ደለኒ ብለይን ምስ በልክዎ፣ ቅድም ቅድም ኣብ ሓደ ስቱድዮ ከይድና፣ ኣብኡ ከይድና ምስ ሓሰን ኮይና ተዘራሪብና፣ ሕራይ መሊእኻ ቀሪጽካ ኣምጽኣለይ ኢልኒ። ደሓር መሊእኻ ቀሪጽካ ኣምጽኣለይ፣ ደይሰምዖ ካብ ከምኡ ድብል ሓሳብ ገይረ ኣነ ሓራይ ኢለ፣ ስቕ ኢለ። ብድሕሪኡ ምስ ሓሰን ነልዕላታ ዘረባ ሓራይ ናብ ካልእ ስቱድዮ ከይድና ናብ ሓደ ኣብኡ ምስ ከድና ድማ እወ ጽቡቕ ነይሩ። ኣነ እውን ከምኡ ሓስበ እሞ ግን ቀሪጽካ ብገለ ካሴት ወይ ብገለ መልክዕ ሲ ከም ሳምፕል ነገር ተተስምዓኒ ባህ ምበለኒ። ሕራይ ኢልናዮ። ከም ብሓድሽ ስቕልካ እዩ ዝኾለል ዘለዎ እዩ። ተዓብ ዘለዎ ከኣ ይፈቱን እየ ኢለ እየ ንሓሰን። ደሓር ኣራ ኢሉ ናበይ ወስደኒ? ናብ ጀሪ ይወስደኒ። ኣብ ጀሪ ምስ ወሰደኒ ንዘራረብ። እዚ ወዲ እዚ ብዙሕ ናይ ደርፍታት ባህሊ ኣለዎ። ደሓር ክቐርጽ እዩ ዝሓስብ ዘሎ፣ ማለት ናቱ ኣልቡም ክሰርሕ ደሉ ኣሎ። ብድምፁ ብገለመለን ኣነ ይኣምነሉ እየ፣ ንዓይ ዓርከይ እዩ ኢሉ ተዛሪብዎ። ሕራይ ኢልዎ። በታ ሕራይ ከይድና ኣይጸንሐን፣ ሳልስቲ ምስ ጸንሐ ሓሰን ኢልዎ። ነቲ ብቐዳማይ ኣምጺኻዮ ዝነበርካ ወዲ ኣምጻዮ እሞ እቲ ድላዩ ክንሪኦ ኢና፣ እቲ ድሓስቦ ክነግረና እዩ፣ ኩላ ነገር ክንሰማምዖ ኢና፣ ክንረዳዳእ ኢና ኢልዎ። ንዓይ ድማ ሓሰን መጺኡ ነጊርኒ። እንተኸድና እንታይ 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 እቲ ሓሳብካ ኢልኒ። ኣነ ካሴት ክመልእ እየ ሓሲበ። እዚ ከማን ካብ ቀደም ዝሓሰብክዎ ነገር እዩ። ሕጂ ሕጂ ኣብ ጽቡቕ ኢና ተራኺብና ባህላዊ ምስ ሓሰብኩ። እቲ ቅድሚ ሕጂ ግን ዘበናዊ ተኣሽሙ እየ ቀሪበ ነይረ። ሕጂ ግን ተን ባህላዊ እየ ኣነ ሓሲበ ዘለኹ፣ ንዐን እየ ክገብር ኢለዮ። ሕራይ በል እስከ ንስምዓየን ተባሂልና። ጀሪ ጊታሩ ሒዙ፣ ሓሰን ክራሩ ሒዙ፣ ኣብኡ ነይሩ። ኣሌክ ድበሃልን ተኽለኣብ ድበሃልን ኦርጋኖም ሒዞም ነታ ስራሕ በቢተኣሽሙና ርኢናያ። እታ መጀመርታ መዓልቲ ናይ መገምገሚት ኮይና ማለት እዩ። ድሕሪኡ ካላስ ትሰራሕ ትሰራሕ ተባሂሉ ኣይደንጎናን። ምን መዓልቲ እንዳተዋሃብና ማለት ሲ ንግሆ ሰዓት 9 ትመጽእ ክሳብ ሰዓት 10 ተደሊኻ ምሲ ክሳብ ሰዓት 11 ናይ ምሸት ኣምሲ ብደየገድስ፣ ጀሪ ፈቒዱ እዩ ሽዕኡ። ጀሪ ከኣ ምሳይ የሳርሓኒ ኣሎ ማለት እዩ፣ ጊታሪስታ ኮይኑ። ብኸምኡ መልክዕ ነታ ካሴት ተሰሪሓ። መንቀሊ ነገር ሓሳብሲ ሓሰን እዩ ማለት እዩ። ሕራይ ጽቡቕ። ኣብ መወዳእታ እውን ናቱ ኣበርክቶ ነይርዎ እዩ። እቲ ክራር እውን ብምሉኡ እሱ እትይዎ እዩ። ዳርጋ ዝበዝሐ ናይዚ ሃገር ኣብ ኣልቡም ዝቕረጽ ዳርጋ ኩሉ እውን ክበሃል ይኽእል ሓሰን እዩ ደእትዎ። በዚ ኣጋጣሚ እውን ኣመስጊንካዮ ኣለኻ ማለት እዩ። እወ፣ ንሓሰን እዚ እንዳወሓዶ እዩ። ሕራይ። እስከ ሚካኤል፣ ክንደይ ደርፍታት ኣብታ ሓንቲ ኣልቡምካ ኣለዋ? ትሕዝቶአን ከ ምምስሳሉን ምፍልላይ እንታይ ይመስል? ኣብቲ ሽዓ 10 ደርፊ እያ ሒዛ ነይራ እታ ኣልቡም። ደሓር ኣብቲ ደቃይቕ ገሊኡ ናይ 7 ደቂቕ ኮይኑ፣ ገሊኡ ከምኡ ናይ ሸሞንተ እውን ሓንቲ ነይራ፣ ናይ ሽዱሽተ ከምኡታት ስለ ዝኾነ ነታ ካሴትሲ ኣብ ሲዲ ተድኸውን ብድልየትካ ሰዓታት ምገበርካዮ፣ ግን ተላይ ካሴት ክትጥርንፍ ስለ ዘለካ ንካሴት ዝሰምዑ ከማን ተኣሽሙ ክትቦም ስለ ዘለካ ብኸምኡ ኢልና ኣብ ሸሞንተ ጌርናየን። ኣብቲ ትሕዝቶ መጺኻ ግን እታ መጀመርታ ኣይንፈለ ጸላኢና ፈለ እያ ደላ ኣብቲ ቁጽሪ። ኣይንፈለ ጸላኢና ፈለ፣ ዋ፣ ናይ ብሓቂ እውን ጸላኢና ፈለ ብኸምኡ እየ ሰሪሐያ፣ ጸላኢና ፈለ። ኣብኡ ንሕናሲ በቃ ደቂ ሓደ ኢና፣ ደቂ ሓደ ሃገር ኢና፣ ደቂ ሓደ ተኣሽሙ ኢና። ኣስላምና ክርስታንና ሓደ ኢና፣ ዓበይትና ንኣሽቱና፣ ሃፍታምና ድኻና ማዕረ ኢና ትብል እያ ትሕዝቶ ሒዛ ደላ። ኣብታ ካልኣይቲ ከም ብዋዛ ኢላ እያ ደላ። ከም ብዋዛ ኢለ፣ ከም ብዋዛ ኢለ፣ ከላዕላ ኢለ ትብል ኣብኡ ንጽባቐ ናይ ናትና ስርዓት፣ ባህላዊ ስርዓትና ናይ ካብ ኣብ መርዓ ይኹን፣ ኣብ ሕጸ ይኹን፣ ኣብ ዝተፈላለየ መዳያት እቲ ናይ ባህላዊ ስርዓት ተብል እያ። እሱ ኸኣ ምሕሸ ዝበሃል ኣደራርፋ ደርፊ እዩ። እሱ እንታይ እዩ? ተጸጊዕኻ ኮፍ ኢልካ ኩልኻ ኣብ ንእዲ ኮፍ ኢልካ በብሓደ እንዳወጻኻ ምሕሸ፣ ምሕሸ፣ ሰዶ እንዳተብሃለ እትደርፎ ደርፊ እዩ። ከም ብዋዛ ኢለ ዶ፣ ከም ብዋዛ ኢለ፣ ከም ብዋዛ ኢለ ዶ፣ ከላዕላ ኢለ። እዛ ደርፊ ምሕሸ ማለት እያ። ነዚኣ ኩልኻ ተኣኪብካ ትቕበላ። ኣብኡ ኣብ ውሽጡ ዘሎ ድማ ነቲ ተቐሪቡ ዘሎ ናይ ስዋ፣ ናይ ብርዚ፣ ናይ ሜስ፣ ናይቲ ተቐሪብልካ ዘሎ ሕምባሻ፣ ናይ ተቐሪብልካ ዘሎ ቀጫጩ፣ ብምሉኡ ንናቱ እንዳገለጽካ፣ ነተን ገዛ እትውድሰሉ መወደሲ ደርፊ እዩ። ክሳብ ስዋኽኔ ስዋ ናይ መማህሬ ዝሓመመ ምሕሬ ትብለሉ ደርፊ እያ ማለት እዩ። ኣረ ጽቡቕ። እታ ሳልሰይቲ ኸ? ኣብታ ሳልሰይቲ ዘላ ድማ፣ ነቲ ንዓይ ተስፋ እዩ። ኩሉ ግዜ ዶ ከምዚ ኢለ ክነብር እየ? ሓዳርስ ሓንቲ መዓልቲ ኣላ ንምባል እዩ። ብዕዋላይ ዶ ክነብር እየ፣ ሓዳር ክገብር እየ ትብል። እሞ ሓዳር ጌርካ ዶ? ኣይገበርኩን። ንሳ ደሓን ኣብ መገዲ። ሕጂ እሳ እታ ትቕበለኒ ድማ፣ እሳ ከምኡ ትብለና፣ ብዕዋላይ ዶ ክነብር እየ፣ ሓዳር ክገብር እየ፣ ኣበይ ሓዲርኪ ብሰንበት እየ፣ ናብ ሰኑይ ዶ ብጉሐት እየ፣ እንዳተባሃልና፣ እንዳተቐባበልና፣ እሳ ንደርፋ። ኣብኡ ፍቕሪ ጥዑም ምዃኑ፣ እቲ ፍቕሪ ድብሎ ዘለኹ ሕጂ እቲ ሓዳር እዩ። ፍቕሪ ጥዑም እዩ ብዘይ ሙማት። ፍቕሪ ጥዑም እዩ ብዘይ ኲናት። ፍቕሪ ጥዑም እዩ ብዘይ ሙማት። ቆልዓ ጽፉፍ እዩ ብዘይ ሓናት። ዓይኒ ዘንቁሓሎም ንዕዉራት፣ ልቢ ዝሰርዓሎም ንሽጉራት። ኣለዋና ክልተ ሕሱማት፣ ሓንቲ እርጋን እያ፣ ሓንቲ ሙማት። ሞስ ኸኣ ኩሉ ይጸሎ።